سلام ما بزلخمو سلامن قسانتن زلو غزي كتحلفو እናተመነኹም ሎሚ ካብ ከተማ ኪጋሊ ሩዋንዳ 150 ኪሎ ሜትር ቦርደር ናይ ኮንጎ ገፀይ ተጓዒዘ ኣብ ከተማ ጊስኒ ተራሂበ ኣለኹ ነግረ መንገደይ እናተጓዓዝኩም ከለኹ ኣብዚ ቦታ ኣብ ገምገም ባሕሪ ከዓ እዚ ናይ ሓደ ኤርትራዊ ሓወና ኣውፋሪ ዝውነን ሪዞርት ረኺበ ኣለኹ እዚ ሪዞርት እዚ ድማ ንዝተፈላለየ ነገራት ዘጠቃልል ኮይኑ ከም ባርን ኣዝዩ ውቁብ ዝኾነ ሬስቶራንትን የጠቃለለ ኣብ ዝኾነ ግዜ ኣብ ዝዓዲ እዚ መፂኹም ክትዘናግዑ ወይ ድማ በዚ መንገዲ እዚ ክትሓልፉ እንከለኹም ድማ ናብዚ ቦታ እዚ መፂኹም ተዛዊርኩም ክትከዱ በዚ ኣጋጣሚ ሪከመንድ ይገብረኩም እዚ ቦታ እዚ ድማ ካብቲ ኣዝዩ ደስ ዝብለካ ኣብ ገምገም ባሕሪ ብምዃኑን ጥዑም ንፋስ እናወሰድካ ድማ ንሽታ ናይቲ ዘሎ ነገር ኩሉ እናስተማቐርካ ደስ ኢልካ ንዝተወሰነ ግዜ ወይ ኣብ ዝሓለፍካሉ ግዜ ከተስተማቕር በዚ ኣጋጣሚ እዚ ይዕድመኩም ንዝያዳ ሓበሬታ ድማ በዚ ኣብ ታሕቲ ዝገርፈልኩም ኣድራሻ ክትረኽብዎን ክትውከስዎን ትኽእሉ ኢኹም ሰላም ወሰናይ